መጽሓፍ ምሳሌ ምዕራፍ 15። ልኡም ምላሽ ንቑጥዓ የህድኦ፣ ተሪር ቃል ግና ኩራ የልዕል። ልሳን ጠቢባን ፍልጠት የንጠብጥብ፣ ኣፍ ዓያሱ ግና ዕሽነት ይፍልፍል። ኣዒንቲ እግዚኣብሄር ኣብ ኩሉ ስፍራ እየን፣ ንእኩያትን ንሰናያትን ከኣ ይቋመትኦም። ልዝብቲ ልሳን ከም ኦም ህይወት እያ፣ ቄናን መንፈስ ግና ንመንፈስ ትሰብሮ። ዓሻ ንተግሳጽ ኣቦኡ ይንዕቆ፣ ዘለፋ ዚቕበል ግና ኣእምሮኛ ይኸውን። ኣብ ቤት ጻድቕ ብዙሕ መዝገብ ኣሎ፣ ኣብ እቶት ረሲኣን ግና ህውከት ኣሎ። ከናፍር ጠቢባን ፍልጠት ይዝርግሓ፣ ልቢ እቶም ዓያሱ ግና ኣይከምኡን እዩ። መስዋእቲ ረሲኣን ኣብ ቅድሚ እግዚኣብሄር ፍንፉን እዩ፣ ጸሎት ቅኑዓት ግና ባህ የብሎ። እግዚኣብሄር ንመገዲ ረሲኣን ይፍንፍኖ፣ ጽድቂ ንዚስዕብ ግና የፍቅሮ። መገዲ ንዚሓድግ ብርቱዕ መቕጻዕቲ ይወርዶ፣ ተግሳጽ ዚጸልእ ከኣ ይመውት። ሲኦልን መዓሙቕን ኣብ ቅድሚ እግዚኣብሄር እዩ፣ ልቢ ሰብ ግዳ ክንደይ ኣዝዩ። መላገጺ ተግሳጽ ኣይፈቱን፣ ናብ ጠቢባን ኣይከይድን። ሕጉስ ልቢ ንገጽ የብርሆ፣ ልቢ እንተ ጓሃየ ግና መንፈስ ይስበር። ልቢ ኣእምሮኛ ፍልጠት ይደሊ፣ ኣፍ ዓያሱ ግና ዕሽነት ይምገብ። ኩለን ዕለታት እቲ ሕዙን ክፉኣት እየን፣ ሕጉስ ልቢ ዘለዎ ግና ኩሉ ግዜ ደስ ዘብል መኣዲ እዩ። ካብ ዓብዩ መዝገብ ምስ ህውከትሲ፣ ሒደት ምስ ፍርሃት እግዚኣብሄር ይሓይሽ። ካብ ስቡሕ ብዕራይ ምስ ጽልኢ፣ ጻሕሊ ሓምሊ ምስ ፍቕሪ ይሓይሽ። ኮራይ ሰብ ቆየቋ የልዕል፣ ዓቃል ግና ባእሲ የህድእ። ጎደና ሃካይ ከም ሓጹር እሾኽ እዩ፣ መገዲ ቅኑዓት ግና እተደላደለት እያ። ጥበበኛ ውሉድ ነቦኡ የሐጉሶ፣ ዓሻ ሰብ ግና ንወላዲቱ ይንዕቃ። ዕሽነት ነቲ ልቢ ዘይብሉ ሰብ ደስታ እዩ፣ ለባም ግና ትኽ ኢሉ ይኸይድ። ኣብቲ ምኽሪ ዘይብሉ ህቃኔታት ከንቱ ይኸውን፣ ኣብቲ መኸርቲ ዝበዝሕዎ ግና ይጸንዕ። ሰብ ብምላሽ ኣፉ ይሕጎስ፣ እወ፣ ብግዜኡ ዝዝረብ ቃል ክንደይ ጽቡቕ እዩ። ለባም ሰብ ካብቲ ኣብ ታሕቲ ዘሎ ሲኦል ኪርሕቕሲ፣ መገዲ ህይወት ናብ ላዕሊ ትመርሖ። እግዚኣብሄር ንቤት ዕቡያት ይምሕዎ፣ ንዶብ መበለት ግና የቑሞ። እኩይ ሓሳባት ኣብ እግዚኣብሄር ፍንፉን እዩ፣ ልኡም ቃላት ግና ኣብ ቅድሚኡ ንጹህ እዩ። እቲ ረብሓ ዚሃርፍ ንቤቱ ይህውኻ፣ መማለጃ ዚጸልእ ግና ብህይወት ይነብር። ልቢ ጻድቕ ዚመልሶ ይሓስብ፣ ኣፍ ረሲኣን ግና ሕሰም ይፍልፍል። እግዚኣብሄር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና ይሰምዖ። ብሩህ ቆላሕታ ንልቢ የሐጉሶ፣ ብስራት ነዕጽምቲ የስብሖ። እታ ናብ ህይወት ዚመርሕ ተግሳጽ እትሰምዕ እዝኒ ኣብ ማእከል ጠቢባን ትነብር። እቲ ተግሳጽ ዚኣቢ ንነፍሱ ይንዕቃ፣ ዘለፋ ዚሰምዕ ግና ይልብም። ፍርሃት እግዚኣብሄር ናይ ጥበብ ትምህርቲ እዩ፣ ንኽብረት ከኣ ትሕትና ትቕድማ።